عزو سلام تناطقبلو فنوير سي في اب مكتار تركوب زغبركم تعزتنا كم تمسيو لك ساعه 9 تاخيلو نلوم غدام 20 كلتن طري زتدالو زيناتات وشتن وصان حيزلكم قريب لهم نمكتالكم بخبر زعد مساهم صنح ميكائيل حدقو فرماكم بكنت وتاتو فيلم لومي بستقبر مرمراتات 58 زيغاتات بكورونا فيروس ملكافون كرقاقصن كل 27 دما تفانيهم هاجراوي كونفدريشن سرحتنياتات ኤርትራ ሳልሳይ ምድብ አኼባ ማዕከላዊ ባይቶ አካሂዱ ኣብ ዞባ ደቡባዊ ቀይሕ ባሕሪ ንኣስታት 3 ኣባላት ሓማደ ኣብ ሕጊ ዘተኮረ ስልጠና ተዋሂቡ ኣብ ዜና ወፃኢ ቻይና ኣብ ልዕሊ ኣሜሪካ ናይ መልሲ ግብሪ ገዳ ከተጽድቕ ከም እትኽእል ኣጠንቂቓ ሩስያ ምስ ቤላሩስ ኣብ ተካይዶ ወታደራዊ ልምምድ ዝሳተፋ ነፈርቲ ውግእ ክትልኽ ጀሚራ ቻንስለር ጀርመን ብጉዳይ ዩክሬን ምዝራብ ካብ ፕሬዚደንት ኣሜሪካን ዝቐረበሉ ዕድመ ከም ዝነፀጎ ተቓሊዑ ዝርዝር ዜና ፈለማ ሓበሬታ ካብ ይስጥዕና ሎሚ ኣብ መመርመርን መወሸብን ማእከላት ዞባታት ማእከል ደቡባዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 58 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም ድማ 52 ካብ ዞባ ማእከል ማለት ሓደ ካብ መወሸቢ ማእከል 51 ድማ ካብ መመርመሪ ማእከላት ኮይኖም ኣድራሾም ኣኽርያ ዕዳጋ ሐሙስ ገጀረት ጎዳይፍ ሰንበል ዓዲ ኣቤቶ መንደፈራ ድባርዋ ዓዲ ቀይሕ ከረን ገለብ ዓዲ ተክሌዛን ባሮንቱን 4 ካብ 10 ደቡባዊ ቀይሕ ባሕሪ ማለት 3 ካብ መወሸቢ ማእከላት ሓደ ድማ ካብ መመርመሪ ማእከል ከምኡውን 2 ካብ መመርመሪ ማእከል ተሰነይ ዞባ ጋሽ ባርካ እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ክንክን ክግበረሎም ፀንሑ 23 ካብ ዞባ ማእከል 4 ድማ ካብ ዞባ ደቡባዊ ቀይሕ ባሕሪ ብጠቕላላ 27 ዜጋታት ሓዊዮም ክፋነው እንከለዉ ጓል 99 ዓመት ካብ ዞባ ማእከል ድማ ብሞት ተፈላላ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፈሱ ዜጋታት ክሳብ ሎሚ 9250 በፂሕሎ 8655 ካብዚኦም ሓዊዮም ዝተፋነው 91 ብሞት ዝተፈልዩ 504 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 22 ጥሪ 2022 ናብ ካልዜና ምስንሰግርም ሃገራዊ ኮንፌደሬሽን ሰራሕተኛታት ኤርትራ ሳልሳይ ምድብ ኣኼባ ማእከላይ ባይቶ ኣብ ኣስመራ ኣካይዱ ህዝባዊ ርክባት ናይቲ ኮንፌደሬሽን ብመልክዕ ጸብጻብ ንዘላኸ ትሕዝቶ ዮናስ አብርሃም ከቕርቦ እዩ ሃገራዊ ኮንፌደሬሽን ሰራሕተኛታት ኤርትራ ብ2021 ጥሪ ኣብ ዘካየዶ ሳልሳይ ምድብ ኣኼባ ማእከላይ ባይቶ ጸብጻብ ንጥፈታት 2021 ብምግምጋም ኣብ ውጥን ስራሕ 2022 ዘትዮ ዋና ጸሓፊ ሃኮሰይ ኣቶ ተኸስተ ባይረ ኣብ ንጥፈታት ውዳቤ ክልታውን ስሉሳውን ዝምድናታት ዕዮ ምሕደራን ምምዕባል ዓቕሚ ሰብን ዝምድናታት ወፃን ሞያዊ ስልጠናታትን ኣተኪሩ ኣብ ዘቐረቦ ጸብጻብ ኣብ ዝተፈላለያ መንግስታውያንን ሓውሲ መንግስታውያንን ትካላት ተመዲቡ ንዝዓይ ዘሎ ብዙሕ መንእሰይ ኣብ ግምት ብምእታው ውዳቤታት ንምስፋሕ ብዕቱብ ይስራሕ ከም ዘሎ ገሊጾም ሃኮሰይ ጎንጎንቲ ጥዑይ ዝምድናታት ዕዮ ንኸረጋግጽ ዘካይዶ ጻዕሪ ምስ ዞባውያንን ኣህጉራውያንን ውድባትን ትካላትን ጸንሖ ዝምድና ዝያዳ እናዕሞቐ ከም ዝመጸ በዚ መሰረት ከዓ ኣብ ዝተፈላለየ ምስ ዕዮ ዝተኣሳሰር ጉዳያት ሰረት ዘንጸፈ ሽርክነት ከም ዘማዕበለ ሓቢሩ ንመደባት ምምዕባል ዓቕሚ ሰብ ብዝምልከት ኣቶ ተኸስተ ኣብ ባጽዕ ዝተደኮነ ማእከል ሞያዊ ስልጠና ሰራሕተኛታት ኣብዚ ዓመት እዚ ካብ 4 ትካላት ንዝተዋፁ 168 ሰራሕተኛታት ብ7 ዓውደ ሞያታት የሰልጥን ከም ዘሎ ነቲ ዘሎ ካሪኩለም ንምምዕባል ድማ ምስ ናይ ውሽጥን ወፃን መሻርክቲ ይስራሓሉ ከም ዘሎ ብምንጻር ኣሰልጠንቲ ዓቕሞም ክብ ንኸብሉን ኣህጉራዊ መለክዒ ዘለዎ ናይ ብቕዓት ሰርቲፊኬት ንኽሕዙን ብመገዲ ሲስኮ ስልጠና ይወስዱ ከም ዘለው ኣብሪሆም ዘይካዚ ኣብ መሰልጠኒ ማእከል ደቂ ኣንስትዮ ተኾምብያ ንጽጉማት ኣለይቲ ስድራ ዝግበር ዘሎ ካብ 2006 ዝጀመረ ኣብ ምርባሕ ጥሪት ንኡስ ልቓሕን ጥሙር ሕርሻን ዘተኮረ ደገፍ ብዝለዓለ ክድፋኣሉ ምዃኑ ድሮውን ን20 ደቂ ኣንስትዮ ናይ ሲንጀርን ቅዲ ክዳንን ስልጠና ይውሃብ ከም ዘሎ ኣፍሊጦም ማእከላይ ባይቶ ሃኮሰ ኣብ ውጥን ስራሕ 2022 ኣብ ዝገበሮ ዘተ ድማ
ክፍልታት ሃኮሰ ፈደረሽናትን ኣብያተ ጽሕፈት ዞባታትን ወጢንንኦ ዘለዋ ስራሕ ብዝርዝር ድሕሪ ምምልካት ኣብ ሃገርና ምስ ዕደና ሕርሻ ሃብቲ ባሕርን ህንፃን ምስ ዘሎ ሓድሽ ዕድላት ስራሕ ሰራሕተኛታት ኣብ ምውዳብ ጥራይ ከይተሓጸርካ ኣፍራይነቶም ዘኻዕብትሉን ናብርኦም ዘመሓይሽሉን ሞያዊ ስልጠናታት ክውሃብ ተሰሪዑ ኣብ ዘሎ መደባት ዘትዮ ኣብ መወዳእታ ጸብጻብ 10 ዓመታት ንጥፈታት ምግራብ ብምክትል ዋና ጸሓፊ ክቐርብ እንከሎ ኣባላት ባይቶ ናብቲ ብሰራሕተኛታት ዝተገረበ ኣብ ከባቢ ማይ ሑጻ ዝርከብ 50 ሄክታር ዑደት ኣካይዶም ኣብ ዞባ ሰሜናዊ ቀይሕ ባሕሪ እናሰዓረረ ዝመጽእ ዘሎ ምቁራጽን ምብኳርን ተምሃሮ ካብ ማዕዲ ትምህርቲ መክቲኢ ክግበረሉ ምንቲ ብውህደት ክስራሕ ጨንፈር ሚኒስትሪ ትምህርቲ ኣተሓሳሲቡ ሓላፊት ጨንፈር መምህር ረሺድ መሐመድ ዑስማን ኣብ ከተማ ኣፍዓበት ኣብ ዝተኻየደ ገምጋም ውፅኢት ሃገራዊ ምርመራ ሻምናይ ክፍሊ ንኡስ ዞባታት ኣፍዓበት ናቕፋን ቅሮራን ኣብ ዝሃቦ መግለጺ ኣቐዲሙ ከም ቀንዲ ጸገም ዝጥቀስ ነበረ ዋሕዲ መምሃራን ፍታሕ ተረኺቦ ስለ ዘሎ ተሪዮታት ምቁራጽን ምብኳርን ንኽግታ መምሃራን ወለድን መሻርክትን ብሓባር ክሰርሑ ጸዊዑ ሓላፊ መሰረታዊ ትምህርቲ ኣቶ ዓሊ ኣሕመድ ቦገኑ ተምሃሮ ኣብ ክፍሊ ብዘዕግብ ውፅኢት ይሓልፉ እኳ እንተለዉ ኣብ ምርመራ ሻምናይ ክፍሊ ግና እቲ ውፅኢት በንጻሩ ይኸውን ስለ ዘሎ እቲ ጉዳይ ብሰፊሑ ክጽንዓን ኣራሚ ስጉምቲ ክውሰደሉን ተላብዩ ኣብቲ ዞባ ሓላፊ ምውሃድ ምርመራ ሻምናይ ክፍሊ ኣቶ ኣሕመድ ዑምር ድማ ብቕዓትን ተገዳስነትን ተምሃሮ ምሕላው ቀንዲ ዕማም ሱፐርቫይዘራት ስለ ዝኾነ ዕቱባት ኮይኖም ንዝርአ ጸገማት ባጋን ምፍታሕ ክጽዕሩ ኣተሓሳሲቦም ኣብ ሚኒስትሪ ትምህርቲ ሓላፊ ኣሃዱ ምርመራ ሻምናይ ክፍሊ ኣቶ ሃብ ተስፋ ብጊድዩ ቀንዲ ዕላማ ምርመራ ሃጓፋትን ብልጫታትን ንምልላይ ከም ዝኾነ ብምጥቃስ ምቁራጽ ካብ ማዕዲ ትምህርቲ ብደረጃ ሃገር እናተመሓሸ ይመጽእ ከም ዘሎ ተሳታፍነ ደቂ ኣንስትዮ እውን ልዑል ምህላው ኣብሪሁ ተሳተፍቲ ብወገኖም ትሑት ውፅኢት ተምሃሮ ንምፍዋስ ድሮ ምስ መሻርክቲ ኣካላት ብምትሕባር ይሰርሑ ከም ዘለዉ ሓቢሮም ጨንፈር ሃማደ ኣብ ንኡስ ዞባ ከረን ብ18 ጥሪ 5 ጉባኤ ብምቅናዕ ዘሰላሰሎ ንጥፈታት ገምጊሙ ኣብቲ ኣጋጣሚ ኣብ ዝቐረበ ጸብጻብ ውዳበ ደቂ ኣንስትዮ ኣብ ምብራኽ ጎዳእቲ ልምድታት ኣብ ምውጋድ ጥዕና ኣደን ህፃንን ፍርያምነትን ኣብ ምሕያል ከምኡውን ኩሉ መድያዊ ንቕሓትን ተሳትፎን ደቂ ኣንስትዮ ኣብ ምዕዛዝ ዘተኮረ ዘተባብዕ ንጥፈት ከም ተሰላሰለ ተገሊጹ ብዘይካዚ ሞያዊ ዓቕሚ ደቂ ኣንስትዮ ክብ ንምባል ብዝወፀ መደብ መሰረት 4 ደቂ ኣንስትዮ ብቕዲ ክዳንን ስራሓት ላኻን ከም ዝስልጠና ንምሉጻት ተምሃሮ ካልኣይ ደረጃ ናይ ምትባዕ ተወግሶታት ከም ተወስደ ከምኡውን ኣብ ሆስፒታል መንደፈራ ንዝተዓቆባ ግድያት ፌስቱላ ዋጋ 80,000 ናቕፋ ሓገዝ ከም ተገብረ ሓላፊት ጨንፈር ወይዘሮ ፋግረት ኣሰናይ ሓቢራ ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካይዶ ዘተ ን3 ዓመት ተገልግለን ሓዳስ ኣካይዲት ኣካል ብምምራጽ ምኽንሻብ ደቂ ኣንስትዮን መርዓትሕቲ ዕድመን ንምቁጻር ተሳትፎ ህዝቢ ክሕይል ተላብየን ጊዜያዊት ኣመሓዳሪት ከተማ ከረን ወይዘሮ ለተ ንጉስ ኣብርሃ ኣብ ዘስማዓቶ ቃል ሸቶታት ሙሉእ ኣጉዞን ምስማር ውዳበታት ደቂ ኣንስትዮ ኣብ ኩሉ ማሕበራዊ ቀጸላታት ብሓፈሻ ኣብ መንስያትን ምሁራትን ደቂ ኣንስትዮ ድማ ብፍላይ ንኽሰፍሕ ብዕቱብ ክስራሕ ኣዘኻኺራ ኣብ መወዳእታ ሓላፊት ሃማደ ዞባ ዓንሰባ ወይዘሮ ኣምና ሓሰን ሃማደ ንዞባ ከረን ብልጫታቱ ብምዕቃብ ዘለዎ ድኻማትን ሕፅረታትን ብድሆታትን ንምምካት ዓቕምታቱ ኣጎሳጊሱ ምስ መሻርክቲ ኣካላትን ብምትሕባርን ኣበርቲዑ ክነጥፍ ኣዘኻኺራ ጨንፈር ሃማደ ንዞባ ከረን ኣስታት 12,000 ኣባላት ኣለዎ ኣብ ዞባ ደቡባዊ ቀይሕ ባሕሪ ንኣስታት 60 ሰራሕተኛታት ደቂ ኣንስትዮ ኣብ ሕጊ ዘተኮረ ስልጠና ብ17-18 ጥሪ ናብ ከተማ ዓሰብ ተዋሂቡ ሓላፊት ሃማደ ኣብቲ ዞባ ወይዘሮ ሰዓዲያ ኢብራሂም ኣብ ዘስማዓቶ ቃል ንኣገዳስነት ሕጊ ኣብ ሕብረተሰብ ብሓፈሻ ዕለታዊ መነባብሮ ደቂ ኣንስትዮ ድማ ብፍላይ ብምጥቃስ ኣፍልጦን ናብ ሕጊ ንምዕባይ ትስልጠና ከም ተወደበ ሓቢራ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ቦገኑ ደቂ ኣንስትዮ ኣብ ሕጊ ዘለዎን ኣፍልጦ ክብ ምስ ዝብል ኣብ ጉዕዞ ህይወተን ኣዝዩ ሓጋዚ ምዃኑ ብምጥቃስ ማሕበር ነዚ ተገንዚቡ ንዝወደባ ኣስተምህሮ ሞጊሱ ዝኸበርኩም ተዓዘብቲ ድሕሪ ዝሓፃር መሰጋገሪና ኣግራው ዜናታት ሒዘኩም ለሰኩም ንምክታልኩም ክትቀፅሉ ደጊመ ብኽብሪ ዕድም
ኤርቲቪ ምርጫውን ብምግባር ተከታተሉና ምህላውኩም አዜናና ነመስክን ክብራት ተዓዘብቲ ዜናታት ተቕጽል ዜና ወጻኢ ቻይና ብልዕሊ ኣሜሪካ ተሪሩ ምዃኑ ዝገለጸቶ ናይ መልሲ ግብሪ እገዳ ከተጽድቕ ከም እትኽእል ኣጠንቂቓ እዚ መጠንቀቕታ እዚ ዝመጽእ ዘሎ ምምሕዳር ፕረዚደንት ጆ ባይደን ትማል 21 ጥሪ ምስ ምፍራን ኒውክሌሳዊ ኣጽዋር ምትእስሳር ከም ዘለዎን ኣብ ልዕሊ ዝገለጸን ሰለስተ ኩባንያታት ቻይና ሓድሽ እገዳ ድሕሪ ምውሳኑ እዩ ኣሜሪካ ነቲ ውሳነ ክትስሕቦ እንተዘየለ ግና ሃገሩ ኣብ ልዕሊኣ ቁልጡፍ መልሲ ግብሪ ክትወስድ ምዃና ሚኒስትሪ ጉዳያት ወጻኢ ቻይና ኣፍሊጡሎ ኣሜሪካ ንባዕላ ኣብ ምምዕባልን መሸጣን ኒውክሌሳዊ ኣጽዋር ከም ትነጥፍ ዝገለጸ ሚኒስትሪ ጉዳያት ወጻኢ ቻይና ኣብ ልዕሊ ትካላት ሃገሩ ዝወሰደቶ ስጉምቲ ነቲ ጽላት ክትውሕቶ ንዘለዋ ጥሙሕ ዘነጽር ምዃኑ ኣረዲዩ እቲ ዝተወስደ ስጉምቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ዲፕሎማስያዊ ንግዳውን ዘይምቅዳው መሊሱ ዘሻሕክር ምዃኑ ዝጥቀስ ኣሜሪካ ኣብ ልዕሊ ቻይና እገዳ ከተጽድቕ ናይ ፈለማ ከም ዘይኮነ ዝጠቕሱ ጸብጻባት ቻይና እውን ተመሳሳሊ መልሲ ግብሪ ክትህበሉ ምጽንሓ ይሕብሩ ሩስያ ኣብ ዝመጽእ ቀረባ መዓልታት ምስ ቤላሩስ ኣብ ተካይዶ ወታደራዊ ልምምድ ዝሳተፋ ነፈርቲ ውግእ ክትልእኽ ጀሚራ ሚኒስትሪ ምክልኻል ሩስያ ሃገሩ ኣብቲ ምስ ፖላንድን ሊትዌንያን ዘዳውብ ከባቢታት ቤላሩስ ዝካየደ ልምምድ ዓሰርተታት ዘመናዊ ነፈርቲ ውግእ ከተሳትፍ ምዃና ሓቢሩሎ ሩስያ ከም ኣካልቲ ልምምድ ኤስ-4 ዝተሰመ ዝተራቐቐ ጸረ ሚሳይል ዘጠቓለለ ኣጽዋር ኣቐዲማ ናብ ቤላሩስ ክትልእኽ ከም ዝጀመረት ይዝከር ዕላማቲ ልምምድ ወታደራውን ጸጥታውን ዝምድና ሩስያን ቤላሩስን ንምድንፋዕ ምዃኑ እኳ ይግለጽ እንተሎ ኣብ ዞባ ምብራቕ ኤውሮጳ ምትእትታውን ዝገብራ ዘሎ ሃገራት ምዕራብ መልእኽቲ ዘመሓላልፍ ምዃኑ ግና ተንተንቲ ይጠቕሱ ሩስያ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ምትእትታው ክገብር ድሕሪ ምጅማሩ ኣብቲ ዞባ ምስ ዝርከባ መሻርክታ እተካይዶ ወታደራዊ ንጥፈታት ከም ዝወሰኸትሉ ይፍለጥ ተኽታኺ ንጥፈታት ኔቶ ምስ ዘይቋርጽ ክመጽእ ንዝኽእል ስጋኣት ንምምካት ዝሕግዝ ናይ ማእከላይ ርሕቀት ሚሳይል ክትተክል ከም እትኽእል እውን ሩስያ ከተጠንቀቕ ጸኒሓላ ቻንስለር ጀርመን ኦላፍ ሾልዝ ብጉዳይ ዩክሬን ምዝራብ ካብ ፕረዚደንት ጆ ባይደን ዘቕረበሉ ዕድመ ከም ዝነጸጎ ሮይተርስ ንማዕከን ዜና ዴር ሽፒግል ናይ ጀርመን ብምጥቃስ ኣቃሊዑ ቻንስለር ሾልዝ ነቲ ዕድመ ዘይመቐበልዩ ምኽንያት ጽበት ግዜ ምዃኑ ይገልጽ እኳ እንተሎ ነቲ ምኽንያት ብዝምልከት ብወገን መንግስቲ ጀርመን ዝተዋሃበ ወግዓዊ ሓበሬታ ግን ዛጊድ የለን ፕረዚደንት ባይደንን ቻንስለር ሾልዝን ብዛዕባ እቲ ጉዳይ ኣብ መፋረቕ ዝመጽእ ወርሒ ለካቲት ክዘራረቡ ከም ዝኽእሉ ግምታት ኣሎ ጉዳይ ዩክሬን ኣብ ልዕሊ ሃገራት ምዕራብ ጸቕጢ ፈጢሩ ከም ዘሎ ፖለቲካውያን ተንተንቲ ይዛረቡ ሎሚ 22 ጥሪ ኣብ ደቡባዊ ምዕራብ ጃፓን ብዝተኸስተ 6.6 ሬክተር ምንቅጥቃጥ ምድሪ ኣብ ሰብ ጉድኣት ወሪዱ ብሰንኪ እቲ ሓደጋ ብሕዱር 13 ሰባት ከም ዝቆሰሉ ክግለጽ እንከሎ ኣብ ትሕቲ ቅርጺ እውን ዕንወት ከም ዝወረደ ተገሊጹ ድሕሪ እቲ ቀዳማይ ሓደጋ ሓያሎ ድሕሪ ምንቅጥቃጣት ከም ተኸስተ ዝገለጹ ሰብ መዚ ጃፓን ብሰንኩ ንዋታዊ ዕንወት ከም ዝዓበየ ኣረዲኦም መንግስቲ ጃፓን ኣብቲ ከባቢ ተወሳኺ ምንቅጥቃጥ ከይስዕብ ብምዝጋእ ናይ መጠንቀቕታ ኣዋጅ ኣመሓላሊፉሎ ሩስያ ቻይናን ኢራንን ዓመታዊ ሓበራዊ ልምምድ ሓይሊ ባሕሪ የካይዳ ኣለዋ ዕላማ ናይዚ ኣብ ሰሜናዊ ሸነኽ ህንዳዊ ውቅያኖስ ዝካየድ ዘሎ ልምምድ ወታደራውን ጸጥታውን ዝምድነን ንምድንፋዕ ምዃኑ ሰመዝተን ሃገራት ሓቢሮም እቲ ልምምድ ኣብ መውሓዝ ዞባዊ ጸጥታ ኣበርክቱ ልዑል ምዃኑ እዮም እቶም ሰመዚ ብተወሳኺ ዝገልጹ ሩስያን ቻይናን ዕብለላ ሃገራት ምዕራብ ኣብ ምግታዕ ዕዙዝ ተራ ከም ዘለዎን እትገልጽ ኢራን ምስተን ሃገራት ኩሉ መድያዊ ዝምድና ንምድንፋዕ ከም እትሰርሕ ክትሕብር ጸኒሓላ ፕሬዚደንት ኢብራሂም ራኢሲ ኣብ ዝሓለፈ ሳልስቲ ምስ ፕሬዚደንት ሩስያ ቭላድሚር ፑቲን ዘካየዶ ርክብ ኣካል ናቱ ምዃኑ ይጥቀስ ኣብ ሕቡራት መንግስታት ኣሜሪካ ውሽጢ 12 መዓልታት ልዕሊ 10 ሚልዮን መልከፍቲ ኮሮና ቫይረስ ተመዝጊቡ እዚ ቁልጡፍ ምልባዕ ኣብቲ ሃገር ንጠቕላላ ቁፅሪ መልከፍቲ ናብ ልዕሊ 71 ሚልዮን ከባቢሎ ከም ዘሎ ጸብጻባት ሓቢሮም
بمسرتهم ጸብጻባት ኣብ ኣሜሪካ ካብ መፋረቕ ዝሓለፈ ወርሒ ታሕሳስ በቲ ቫይረስ ናይ ዝተለኽፉ ሰባት ቁፅሪ ብልዕሊ 20 ሚልዮን ከም ዝወሰኸ ተፈሊጡ ብዘይካዚ ኣብ ኣሜሪካ በቲ ቫይረስ ናይ ዝሞቱ ሰባት ቁፅሪ እውን ናብ 890,000 ተጸጋጊዑ ከም ዘሎ ክፍለጥ ተኻኢሉ ኣሎ ብደረጃ ዓለም ዓብዪ ጥዕናዊ ስጋት ፈጢሩ ዘሎ ሓድሽ ጅር ኦሚክሮን ልዕሊ 99 ሚእታዊት ናይዚ ኣብ ኣሜሪካ ዝምዝገብ ዘሎ መልከፍቲ ከም ዝሽፍን ክኢላታት ጥዕና ሓቢሮም ናይ መወዳእታ ዜና ኣብ ሰፊሕ ክፋል ደሴታዊት ሃገር ማዳጋስካር ተኸሲቱ ዘሎ ብርቱዕ ዝናብ ብዘሰዓቡ ሓደጋታት ዕለቕልቕ ሰብኣውን ንዋታውን ክሳራታት ወሪዱ በቲ ተፈጥራዊ ሓደጋ ዘጊር 10 ሰባት ከም ዝሞቱ ዝገለጹ ሰመዝቲ ሃገር ሓያሎ ካልኦት ደሃዮም ጠፊኡ ብምህላው ቁፅሪ ሞታት ክብል ከም ዝኽእል ኣሚቶም ብሰንኪ ዕለቕልቕ ርእሰ ከተማ አንታናናሪቮ ዝርከቦ ከባቢታት ብኸቢድ ከም ተሃስየ እቶም ሰመዚ ብተወሳኺ ኣረዲዮም በቲ ሓደጋ ልዕሊ 1.3 ሚልዮን ሰባት በኣሉታት ተጸልዮም ከም ዘሎ እውን ተፈሊጡ ኣሎ ኣብ ማዳጋስካር ኣብዚ ወቕቲ እዚ ዝወቅዕ ዝናብ ዘስዓቡ ሓደጋታት ዕለቕልቕ ኩሉ መድያዊ ክሳራታት ከም ዘውርድ ጸብጻባት የረዱ ዜና ንምዛም ኣርስታ ዜና ክደግመልኩም ሎሚ ብዝተገብረ ምርመራታት 58 ዜጋታት ብኮሮና ቫይረስ ምልካፎም ክረጋገጹን ኮልዕ 27 ድማ ተፋንዮም ሃገራዊ ኮንፌደሬሽን ሰራሕተኛታት ኤርትራ ሳልሳይ ምድብ ኣኼባ ማእከላይ ባይቶ ኣካይዱ ኣብ ዞባ ደቡባዊ ቀይሕ ባሕሪ ናስታት ሱሳ ኣባላት ሃማደ ኣብ ሕጊ ዘተኮረ ስልጠና ተዋሂቡ ኣብ ዜናታት ወጻኢ ቻይና ኣብ ልዕሊ ኣሜሪካ ናይ መልሲ ግብሪ ገዳ ከተጽድቕ ከም እትኽእል ኣጠንቂቓ ሩስያ ምስ ቤላሩስ ኣብ እተካየዶ ወታደራዊ ልምምድ ዝሳተፋ ነፈርቲ ውግእ ክትልኽ ጀሚራ ቻንስለር ጀርመን ብጉዳይ ዩክሬን ምዝራብ ካብ ፕሬዚደንት ኣሜሪካን ዘቕረብሉ ዕድመ ከም ዝነጽጎ ተቓሊፉ ዝኸበርኩም ተዓዘብቲ ነዚ ምሸት ዝተዳሎ ዜናዊ ምሰናዶ ኣብዚ ይፍጸም ስለምክታልኩም ኣዝየ መስግን ቴክ ኢንሳይት ኤርትራ ስዒባ ተቕርብ መደብያ ብወገነ ግን ሰላም